ሰላም ንዓኻትኩም ይኹን ክቡራት ሰማዕቲ። ከመይ ቀኒኹም? ብኹሉ ወገን ነቲ እትሰምዕዎ ኣብ ህይወትኩም ትትግብርዎ እንተ ደኣ ኾንኩም ጠቓሚ፣ ኣብ ህይወትኩም ለውጢ፣ ኣብ ናብራኹም ለውጢ፣ ኣብ ቅድሚ እግዚኣብሔር ድማ ሞጎስ ዘውህብ ናይ እግዚኣብሔር ቃል እዩ እሞ እግዚኣብሔር ከም ቃሉ ስለ ዝኾነ ኣብ ቃሉ ደው ኢልና ነቲ ንሰምዖ ክንትግብሮ ኣምላኽ ይደግፈና። ኣብ ዝሓለፈ ሰሙን እምበኣር፣ ካብ ብርሃንሲ ጸልማት ፈተው ዝበሎ ኣብ ወንጌል ዮሃንስ ሳልሳይ ምዕራፍ ቁጽሪ 19 ክሳዕ 20 ዘሎ ዘንበብናዮ ካልኣይ ክፋል ክቐርብ እየ። ኣብቲ መወዳእታ ኣብዚ ስብከት እዚ እናሰበኽኩ ከለኹ ሓደ ደቂቕ ክትርፎ ከሎ ንሕሙማት ስለ ዝጽሊ፣ ማእሰርቲ ንዘለዎም፣ በጋንንቲ ንዝጭነቑ፣ ሓደጋ ንዝወደቖም፣ ናይ ጸላኢ ኣሰራርሓ እመኑ። ዝኣምን እዩ ዝዕወት፣ ይኽእል እዩ ኣምላኽ ዝብል ኢየሱስ ትማልን ሎምን ንዘለኣለምን ኣይልወጥን እዩ። መልእኽቲ ዕብራውያን ምዕራፍ 13 ፍቕዲ 8፣ ትማሊ ምስ ኣቦታትና ምስ ሃዋርያት፣ ሎሚ ምሳና፣ ጽባሕ ምስቶም ዝመጹ ወለዶ ኣይልወጥን እዩ ንሱ። እቲ ናብ ኣምላኽ ክመጽእ ዝደሊ ንሱ ኣሎ ክብል ክኽእል ኣሎ። ካልኣይ ከ ብምሉእ ልቦም ንዝደልይዎ ድማ ከም ዝረኽብዎ ክኣምን ኣለዎ ኢሉ ናይ ዕብራውያን ጸሓፊ ምዕራፍ 11 ፍቕዲ 6 እውን ተዛሪቡ ኣሎ። ብዘይ እምነት ሓደ እኳ ንኣምላኽ ባህ ከብሎ ዝኽእል የለን። እመን፣ ይኽእል እግዚኣብሔር። ይኽእል ኢልካ እኳ ሸይጣን ናብ ጠንቋሊ ናብ ፈላጢት ኬድካ ኣለኻ። እግዚኣብሔር ምሕረት ይግበረልካ። እግዚኣብሔር ምሕረት ይግበረልኪ። ናብ ሰብ እኳ ኬድካ ኣለኻ፣ ኬድኪ እኳ ኣለኺ። እቲ ኩሉ ዝኽእል ከኣ እግዚኣብሔር ከ ደኣ ናበይ ከይዱ? እመን። ኣብ ጻድቃናት፣ ኣብ ከማኻ ፍጡራት እሞ ሞይቶም ዘይተስኡ ኣይትወከል። ሞይቱ ዝተስአ ወዲ ኣምላኽ የሱስ ክርስቶስ እዩ። ሕጂ ድማ ኣብ ዙፋን ግርማ፣ ኣብ ዙፋን ክብሪ ተቐሚጡ ኣሎ። ክመጽእ ድማ ክምለስ እዩ። እግዚኣብሔር ተመስገን ይኹን። እምበኣር እዚ ካብ ብርሃንሲ ጸልማት ፈተው ዝብል ካልኣይ ክፋል ክቐርብ እየ እሞ እግዚኣብሔር ክዛረበና ክንጽሊ ኢና። ቅዱስ ኣቦ፣ ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብዘይካኻ ኣምላኽ የልቦን። ኣለዉ እንተ ደኣ ኮይኖም ኣፈራሪሆም ሓሰውቲ በቲ ክፉእ ንሰብ ዝገብርዎ ከምልኽዎም ከንበርክኽዎም ዝሕይሉ እንተዘይኮይኖም ሓቀኛ ኣምላኽ፣ ሓራ እትገብር ኣምላኽ፣ ኣምላኽ ኣቦ ጎይታና የሱስ ክርስቶስ በይንኻ ንስኻ ጥራይ ኢኻ እሞ ብኣኻ ንኣምን፣ ኣባኻ ድማ ንውከል። ሕጂ ድማ ሰብ ግብሮም ክፉእ እዩ። ካብ ብርሃን ሓቂ፣ ካብ ብርሃን ወንጌል፣ ካብ ብርሃን ኣምላኽ ክፉእ ክገብሩ ጸልማት ካብ መረጹ፣ ጸልማት፣ ግብሪ ጸልማት ይፈሪ። ግብሪ ጸልማት ድማ ብስልጣን ሰይጣን ይግዛእ። ጸልማት ዝገብር ኣብ ትሕቲ ስልጣን ጸልማት እዩ ዝመላለስ። ጸልማት ኣብ ልዕሊኡ ይስልጥን እዩ እሞ ሕጂ ካብ ጸልማት ክወጹ ናብ ብርሃን ክመጹ ውሳኔ ክህልዎም ይትረፈኒ ክብሉ ክትረድኦም እጽሊ ኣለኹ። እዚ ምእንቲ ጽቡቕ ፍቓድካ ስለ እትገብር፣ ነቶም ብሓቂ ዝደልዩኻ ድማ ስለ እትርከበሎም የመስግነካ ኣለኹ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብየሱስ ክርስቶስ ስም ኣሜን። ስለምንታይ እዮም ሰብ ካብ ብርሃንሲ ጸልማት ዝፈትዉ? ክፉእ ግብሮም ክፉእ ስለ ዝኾነ። ቁጽሪ 19፣ እቲ ፍርዲ እዚ እዩ። እንታይ? ካብ 18፣ ብኡ ንዝኣምን ኣይፍረዶን ኣይኩነንን። ነቲ ዘይኣምን ግና ብስሙ ሓደ ወዲ ኣምላኽ ስለ ዘይኣመነ፣ እንተ ደኣ ነጺግካዮ፣ ሎሚ ድሮ ተፈሪድዎ ኣሎ። ዳሕራይ መዓልቲ ኮንካን ትፍረድ። ድሮ እቲ ንፈውስኻ ዝኸውን ኣምላኽ ዝለኣኾ ክርስቶስ ተዘይተቐቢልካዮ፣ ካልእ ዝመጽእ ስለ ዘየለ፣ ድሮ ኣብ ርእስኻ ፈሪድካ ኣለኻ። ድሮ ኣብ ርእስኺ ፈሪድኪ ኣለኺ። ድሮ ተፈሪድዎ ኣሎ እዩ ዝብል ዘሎ። እንድዒ ሓደ መዓልቲ ከመይ ኮን ትኸውን? እታ ሚዛን ከምዚ ጠልጠል ምስ በለት ትኸብድ ትኾን፣ እታ ሓንቲ ዶ ከምዚ ትኸውን ትኸውን ኣይትበል። ቃል ኣምላኽ ድሮ ተፈሪድዎ ኣሎ እዩ ዝብል። ከከም ግብሩ እኳ ክፈርድ እንተ ደኣ ኮይኑ፣ ሕጂ ግን ብክርስቶስ ብምእማን ካብ ምጥፋእ ክትድሕን ትኽእል ኢኻ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእ ሲ ንወዱ በጃ ክሳዕ ዝህብ፣ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። ንዓለም ትብል ሰብ ኣብ ዓለም ዘሎ ማለት እዩ። ኣምላኽ ንወዱ ዓለም ብኡ ክድሕን እምበር ክፈርዳ ንጥፍኣት ኣይለኣኾን። ግዜ ጥፍኣት ኣይኮነን ሕጂ፣ ግዜ ምድሓን እዩ። ዘመን ጸጋ እዩ። ክርስቶስ ካብ ዝስቀል እሞ በጃና ካብ ዝሓልፍ ድሮ 2018 ሓሊፉ ኣሎ። እምበኣር እቲ ፍርዲ እዚ እዩ። ብርሃን ናብ ዓለም መጸ፣ ሰብ ግና ግብሮም ክፉእ እዩ እሞ ካብ ብርሃንሲ ጸልማት ፈተው። ክፉእ ዝገብር ዘበለ ብክፉእ ምግባር ክቕጽል ዝደሊ ብርሃን ይጸልእ እዩ እሞ ትገብሩ ምእንቲ ኸይዝለፍ ናብ ብርሃን ኣይመጽእን ወይ ኣብ ብርሃን ኣይገብሮን። ብኣምሆይ ኣብ ኢዮብ ምዕራፍ ተጋጌ ዝነገርኩኹም ምዕራፍ 24 ጸልማት ዝፈቱ መን ድዩ? መጽሓፍ ኢዮብ ምዕራፍ 24 እንታይ ይብል ኣሎ? ኣብ 24 መጽሓፍ ኢዮብ እዚ ቃል እዚ ተጻሒፉ ኣሎ። ረኣይዎ፣ ኣንብብዎ። ካብ 10 ክሳብ 17 ኸንብብ። ከምዚ ይብል፣ ብምሉእ እንተንበብኩሞ ጽቡቕ እዩ። ዓመፅቲ፣ ክፉእ ዝገብሩ፣ ንድኻ ንመስኪን ዝጭቁኑ፣ ፍትሒ ዝደፍኑ፣ ንመበለት ዝብድሉ፣ ካብ መስኪን ታሕዚ ዝወስዱ፣ ድሓር ኣብ ቁፅሪ 13 እንታይ ኢሉ? እቲኣቶም ካብቶም ንብርሃን ጸልኡ እዮም ኢሉ። እዞም ከም ዝገብሩ እንታይ ኢሉ ሽዑ? ንጎደናታቱ ኣይፈልጥወንን። ጎደናታት እግዚኣብሔር እወ ኣብ መንገድታቱ ኣይጸንዑን። ብመንገዲ እግዚኣብሔር ክኸዱ ኣይጸንዑን። ኣብኡ ኣይተመላለሱን፣ ብኡ ኣይቀጸሉን። እቲ ቀታል ነፍሲ ወጋሕታ ተንሲኡ ነቲ ድኻ ጥቑዕ ይቐትሎ፣ ብለይቲ ኸዓ ከም ሰራቕ እዩ። ወጋሕታ ኣጸምዎ ኣቢሉ ሰብ ከይተንስአ ድሓርከ ክሰርቕከ፣ ብለይቲ ኸዓ ከም ሰራቕ እዩ። ዓይኒ ዘማዊ ዝዝሙ ሰብ ጽልግልግታ ትጽበ፣ ገለ ዓይኒ ከይትርእየኒ እናበለ ገጹ ይጉልበብ። ንኹላቶም ሽዑ ረፍዲ ከም ድነሞት ይኾኖም። ቀትሪ እንተ ደኣ ኮይኑ ግን ከም ጸልማት ከምኡ ይኾኖም፣ ድነሞት፣ ደቂ ብርሃን ስለ ዘይኮኑ። ምስ ፍርሃት ድነሞት ከዓ ስምምዕ ኣለዎም እሞ ብጸልማት ናብ ቤት ኩዒቶም ይኣትዉ፣ መዓልቲ ግና ተዓጽዮም ይውዕሉ። ንብርሃን ኣይፈልጥዎን እዮም። ዓማጺ ጸልማት ይፈቱ፣ ከውሊ ይፈቱ። ንሕና ግን ካብቲ ብርሃን ዝኾነ እግዚኣብሔር ናብኡ መጺና፣ ብርሃን ሓጢኣትካ ይቐልዕ እዩ፣ መንነትካ የርኢ እሞ ረስሓትካ ምስ ረኣኻ በቲ ብርሃን ወንጌል በቲ ቃሉ ትንሳሕ። ቅድም ብንስሓ ኢኻ ናብ ኣምላኽ ትመጽእ። ምኽንያቱ እግዚኣብሔር ብርሃን እዩ፣ ኣብኡ ሓንቲ ጸልማት የለን። ኣብ ጸልማት እናተመላለስካ ኣብ ብርሃን እየ ዘለኹ ትብል ተኾንካ ትሕሱ፣ ሓሳዊ ኢኻ። ኣምላኽ ሓሳዊ ይብለካ። እዚ ኣብ ቀዳማይ መልእኽቲ ዮሃንስ ምዕራፍ 1 ካብ 5 ክሳዕ 8 ተጻሒፉ እዩ። እግዚኣብሔር ብርሃን እዩ፣ ኣብኡ ጸልማት የልቦን። እቲ ኣብ ጸልማት ዝመላለስ ግናኸ ኣብ ብርሃን ኣለኹ ዝብል ንሱ ሓሳዊ እዩ። ኣብ ብርሃን እንተተመላለስና ግና ኣብቲ እግዚኣብሔር ዘለዎ መጺና ኣለና፣ ሕብረት ኣለና እሞ ደም እቲ ቅዱስ ገንሸል ምእንታና ዝፈሰሰ ድማ ብሓጢኣትና ተናዚዝና ኣበሳና መሰርኣየና ንዓይ ንሓጥእ እዚ ዝግብሩ፣ እዚ ዝሓሳቡ፣ እዚ ዝቓሉ፣ እዚ ዝኣደቡ እየ ኢልና ምስ ተኣመንና የንጽሃና፣ ይሓጽበና። እግዚኣብሔር ብርሃን እዩ። ካብኡ ተረፈ እቶም ዝሰኽሩ ብለይቲኦም ዝሰኽሩ፣ ሰኽራን እውን ጽልግልግታ እዩ ዝደሊ። ኣብ ቀዳማይ ተሰሎንቄ ዘማዊ ጽልግልግታ እዩ ዝደሊ። እምበኣር ደቂ ብርሃን ንኹን። እንታይ ኮንኩም ኢኹም ወንጌል ትጸልእዎ? ሓጢኣት ክትገብሩ ክትቅጽሉ ስለ ትደልዩ ግዲ። ኣብ ኢሳያስ 55 ቁጽሪ 5 ቁጽሪ 6ን 7ን ዓመፀኛ ሓሳቡ ይሕደግ፣ ረሲእ መንገዱ ይሕደግ፣ ናብ እግዚኣብሔር ይመለስ። ሕደግ ቅድም፣ ወስን ቅድም፣ ንሱ ድማ ኣዝዩ ክምሕሮ ኢሉ። እምበኣር ደቂ ብርሃን ዲኹም ደቂ ጸልማት? ኣብ ትሕቲ ስልጣን ጸልማት ዲኹም ዘለኹም? ናብቲ ብርሃን ዝኾነ ኣምላኽ መጺኹም ናብ መንግስቲ ፍቁር ወዱ ተሳጊርኩም። ሓዲኡ ካብ ጸልማት ናብ ብርሃን፣ ካብ ስልጣን ሰይጣን ናብ ኣምላኽ ክትመልሶም ወንጌል ክትነግሮም እልእከካ ኣለኹ ኢልዎ ንጳውሎስ ኣብ ግብረ ሃዋርያት 26 ካብ 13 ንንየው ዘሎ። ስምዑ ኣሕዋተይ፣ ብርሃን ጸሊእኩምሲ መወዳእታኹም ድማ ከም ግብርኹም ክኸውን እዩ። ግብሪ ጸልማት ዝገብር ግዲኡ ኣብ ቦታ ጸልማት እዩ። መወዳእታኹም ብጸልማት ከይውዳእሲ ንዑ ናብ ብርሃን። እንታይ ኢሉ ኣሎ ኣብ ተሰሎንቄ? ደቂ ብርሃን ክትኮኑ ብብርሃን እመኑ ኢሉ ጎይታ። ኣብ ወንጌል ዮሃንስ 12፣ ኣብ ተሰሎንቄ ሓምሻይ ምዕራፍ ድማ ክልቲኡ ክንሪኦ ኢና። ወንጌል ዮሃንስ ምዕራፍ 12 ብብርሃን እንተ ደኣ ኣሚንኩም ደቂ ብርሃን ትኾኑ። ብብርሃን እንተ ተመላለስኩም ከ ኣይትዕንቀፉን። ደቂ ብርሃን ክትኮኑ ብብርሃን እመኑ። መን እቲ ብርሃን? ብርሃን ዓለም፣ ንነፍሲ ወከፍ ዘብርህ ብርሃን የሱስ ክርስቶስ ጥራይ እዩ። ምኽንያቱ ኣብ ዘፍጥረት ምዕራፍ 1 ካብ 14 ክሳብ 17 ዘሎ ኣንብብዎ። ኣብ ጠፈር ድማ ክልተ ብርሃናት ገበረ፣ ክልተ ዓበይቲ ብርሃናት፣ እቲ ሓደ ብመዓልቲ ክስልጥን፣ እቲ ሓደ ድማ ብለይቲ ክስልጥን። እቲ ብመዓልቲ ስልጥን ፀሓይ ኢልዎ፣ እቲ ብለይቲ ስልጥን ድማ ወርሕን ከዋኽብታን ኢሉ። ፀሓይ እንታይ እዩ? ብመዓልቲ ዝሰልጠነ ኢየሱስ ክርስቶስ። ኣብ ወንጌል ዮሃንስ 11 መዓልትስ 12 ሰዓት ደይኮነትን፣ እቲ ብብርሃን ዝኸይድ ኣይዕንቀፍን ኢልዎም። ኢየሱስ ብርሃን ኮይኑ መጺኡ። ድሓር ነዚ ብርሃን እዚ ሸለል ስለ ዝበልዎ፣ ኣቱም ሰባት ብርሃን ንሓዋሩ ይነብርን እዩ፣ ፀሓይ ሓደ መዓልቲ ክትጽልምት እያ፣ ናብ ወርሒ ክትሳገሩ ኢኹም፣ ወርሒ ድማ ቤተ ክርስቲያን ከዋኽብቲ ምእመናን ናታ ማለት እዩ። ስማዕ፣ ምሳሌያዊ እዩ። እምበኣር ኣብ ወንጌል ዮሃንስ 12 እንታይ ኢልዎም? ቁጽሪ 35፣ ሽዑ ኢየሱስ ገና ንቁሩብ መዓልቲ ብርሃን ኣብ ማእከልኩም ኣሎ። ፀሓይ ኮይኑ መጺኡ። ፀሓይ ጽድቂ ኢልዎ ኣብ ሚልክያስ ምዕራፍ 4 ካብ 1 ስጋዕ 5 ዘሎ ኣንብብዎ፣ ክሳዕ 4 ዘሎ ኣንብብዎ። ፀሓይ ጽድቂ ተባሂሉ ኣሎ። ፀሓይ ጽድቂ ገና ንቁሩብ መዓልቲ ብርሃን ኣብ ማእከልኩም ኣሎ፣ ጸልማት ከየርከበኩም ብርሃን ከለኩም ተመላለሱ። እቲ ብጸልማት ዝመላለስ ናብ ዝኸዶ ኣይፈልጥን እዩ። ደቂ ብርሃን ምእንቲ ክትኮኑ ብርሃን ከለኩም ብብርሃን እመኑ። ብብርሃን እመን፣ እመኒ። ኢየሱስ ክርስቶስ እዩ እቲ ብርሃን። እምበኣር ኣብ ሓምሻይ ምዕራፍ እንታይ ኢሉ? ቁጽሪ 4 ክሳዕ 6 ዘሎ ሓምሻይ ምዕራፍ ቀዳማይ ተሰሎንቄ ክጽሕፈሎም ከሎ ንሰብ ተሰሎንቄ እንታይ ኢልዎም? ንስኻትኩም ግና ኣሕዋተየ ኩላትኩም ደቂ ብርሃንን ደቂ መዓልትን ኢኹም እሞ እታ መዓልቲ እቲኣ ማለት ምጽኣት ናይ ጎይታ ከም ሰራቒ ከይትመጸኩምሲ ኣብ ጸልማት ኣይኮንኩምን ዘለኹም። ንሕና ናይ ለይትን ናይ ጸልማትን ኣይኮናን፣ ደጊም ንንቃሕን ንጠንቀቕን እምበር ከምቶም ካልኦት ኣይንደቅስ ኢሉ። ቁጽሪ 7፣ እቶም ዝድቅሱስ ብለይቲ እዮም ዝድቅሱ። ነውሪ ክገብሩ። እቶም ዝሰኽሩ እውን ብለይቲ እዮም ዝሰኽሩ። ንሕና ግና ደቂ መዓልቲ ካብ ኮናስ ድርዒ እምነትን ፍቕርን ነታ ተስፋ ምድሓን እውን ከም ቁራዕ ርእሲ ጌርና ተኸዲንና ንጠንቀቕ ይብል። ገሊኹም እዚ ጸልማት፣ እዚ ብርሃን ዝብል ዘሎስ ምስ መዓልቲ፣ ምስዚ ብዓይንና ዝረአ ጸልማት ኣይኮነን። ጸልማት ሰይጣን እዩ። ግብሪ ጸልማት ከዓ ሓጢኣት እዩ። እምበኣር ብሰሪ ድንቁርና ኣብ ጸልማት ትመላለሱ፣ ንዑ ብርሃን ክርስቶስ እዩ እሞ ህይወት ከዓ ክህበኩምሲ ብርሃንን ህይወትን ኣብኡ ከም ዘላ ኣብ ወንጌል ዮሃንስ ምዕራፍ 1 ካብ 4 ስጋዕ 9 ዘሎ ጽሒፍዎ ኣሎ። ኣብኡ ብርሃን ነበረት፣ እታ ብርሃን ድማ ህይወት ሰብ ነበረት። ብርሃን ኣብ ጸልማት የብርህ፣ ጸልማት ግን ክስዕሮ ኣይከኣለን ይብል። እምበኣር ጸልማት ዝገብር ግብሪ ጸልማት ይገብር። ኣብ ጸልማት ዘሎ ሰብ ግብሪ ጸልማት ይገብር። ኣብ ኣሕዛብ ስለምንታይ እዮም ግብሪ ጸልማት ዝገብሩ ነይሮም? ምኽንያቱ ፍልጠት ኣምላኽን ወንጌልን ስለ ዘይበርሃሎም ዝነበረ። ኣብ ኤፌሶን እንታይ ኢሉ ጳውሎስ? ኣብ ኤፌሶን መልእኽቲ ጳውሎስ ናብ ሰብ ኤፌሶን ኣብ ራብዓይ ምዕራፍ እንታይ ኢሉ ኣሎ? ኣብ ራብዓይ ምዕራፍ ኣብ ኤፌሶን ቁጽሪ 17፣ እምበኣርሲ ከምቲ ኣሕዛብ ብናይ ከንቱ ሓሳቦም። ስለዚ ኣብዚ እዩ ዘሎ እቲ ብርሃን። ወንጌል ከይበርሃልካ ብናይ ከንቱ ሓሳቦም፣ ሓሳብ ዝመላለስዎ እዚ ከይትመላለሱ እዚ ብል ኣለኹ፣ ብጎይታ እውን ምስክር ኣለኹ። ንሳቶም ብሰሪ ትሪ ልቦም፣ ብሰሪ እቲ ኣባታቶም ዘሎ ድንቁርና፣ ፍልጠት ብርሃን ወንጌል ዘይብሉ፣ ኣእምሮኦም ጸልሚቱ። ስለዚ እቲ ከንቱ ሓሳብ ካብ ጸልመተ ኣእምሮ እዩ ዝወፅእ። ኣእምሮኦም ጸልሚቱ፣ ካብ ህይወት ኣምላኽ ርሒቖም፣ ብርሃን ምስ ህይወት ሓቢሩ ዝኸይድ፣ ድንዙዛት ኮይኖም ብስስዐ ርኽሰት ዘበለ ንምግባር ናብ ዕብዳን ተለቁ። ተለቒቕካ ኣለኻ ዶ? ንዓ ተመለስ። ግብርኻ ዓስቡ ክረክብ እዩ፣ እንተ ክፉእ እንተ ጽቡቕ። እምበኣር ጸልማት፣ ግብሪ ጸልማት፣ ስልጣን ጸልማት። ኣብ ትሕቲ ስልጣን ጸልማት እናተመላለስኩም ናይ ብርሃን ግብሪ ክትገብሩ ኣይትኽእሉን ኢኹም። ስለዚ ናብቲ ብርሃን ዝኾነ ክርስቶስ ሎሚ ምጹ እብለኩም ኣለኹ። እምበኣር ኣብ ቆሎሴ ምዕራፍ 1 ሲ እንታይ ኢሉ? ናብ ብርሃን ዘብቅዓኩም ኣምላኽ እናመስገንኩም፣ ንሱ ካብ ስልጣን ጸልማት ዘውፅኣኩም ናብ መንግስቲ ፍቁር ወዱ ብርሃን ኣእተወኩም ኢልዎም። ንሰብ ቆሎሴ ምዕራፍ 1 ካብ 9 ክሳዕ 13 ኣንብብዎ። እግዚኣብሔር ተመስገን ይኹን። እምበኣር ምድሪ ጸልሚቱ እዩ ዘሎ። ስለምንታይ? ናብ ኢሳይያስ ክኸይድ ግብ ዝበለ ጸልማት ኮይኑ፣ ኣብ ኤውሮጳ ግብ ዝበለ ጸልማት፣ ኣሜሪካ ግብ ዝበለ ጸልማት፣ ኤሽያ ግብ ዝበለ ጸልማት፣ ኣፍሪቃ ግብ ዝበለ ጸልማት። ንዑ ሃሰስ ኢልኩም ናብ ብርሃን ክትመጹ፣ ንሱ ድማ ክርስቶስ እዩ እሞ ድለይዎ፣ ከብርሃልኩም እዩ። ኣታ ደቂስካ ዘለኻ ኢሉ፣ ተንስእ፣ ካብ ምዉታት ተንስእ፣ ክርስቶስ ከዓ ከብርሃልካ እዩ። ዘብርህ ክርስቶስ እዩ። እዚ ኣብ ኤፌሶን ምዕራፍ 5 ቁጽሪ 14 ተጻሒፉ ኣሎ። ነቲ ክርስትያን ነይሩ መንገዱ ሓዲጉ ናብ ጸልማት ዝኸደ፣ ንዓኻ እውን ንመጀመርያ ግዜ ትሰምዕ ዘለኻ ወንጌል ብርሃን እዩ። ተስእ፣ የሱስ ይጽውዓካ ኣሎ። ተስኢ፣ የሱስ ይጽውዓካ ኣሎ። ኣብ ኢሳይያስ ይብል ኣለኹ፣ ምዕራፍ 61፣ ንምድሪ ኣጸልሚትዋ። ስለምንታይ? ሕጂ ዶ ኣይኮነን ስልጣኔ በዚሑ ዘሎ? ሕጂ ዶ ኣይኮነን ብኹሉ መብራህትታት ናይ ቴክኖሎጂ ንኸተማታት ባዕ ኣቢልዋ ዘሎ? ስምዑ፣ ንሱ ኣይኮነን ብርሃን። ብርሃን ልቢ፣ ብርሃን ኣእምሮ፣ ብርሃን ምስትውዓል። ኢሳይያስ 61 ከምዚ ይብል። 61 ኢሳይያስ እንታይ ይብል? ተስኡ ብርሁ ይብል። ብርሃንኪ መጺኡ ኢሉ ብዛዕባ የሩሳሌም ክዛረብ ከሎ እዩ። ኣብ ሓድሽ ኪዳን ድማ መንፈሳዊ ትርጉም ከነልብሶ ንኽእል ኢና። ብርሃንኪ መጺኡ፣ ክብሪ እግዚኣብሔር ከዓ ወፂኡልኪ እሞ ተንስኢ ብርሂ ኢልዋ። ቤተ ክርስቲያን እውን ተንስኢ ብርሂ። እንሆ ጸልማት ንምድሪ ጣቓ ድማ ንህዝብታት የጎልብቦም፣ ጉልባብ የጎልብቦም። ግናኸ እግዚኣብሔር ኣብ ልዕሌኺ ክወፅእ፣ ክብሩ እውን ኣብ ልዕሌኺ ክረአ እዩ። ኣሕዛብ ናብ ብርሃንኪ፣ ነገስታት ከዓ ናብ ጸዳልኪ ክመፅኦም ኢሉ። ሰብ ብርሃን ይደሊ። ብፍላይ ኣብ ነዊሕ መንገዲ እሞ ጉዕዞ እናተጓዓዝካ ጸልማት ተኾይኑ፣ ብማዕዶ ሓንቲ ንእሽተይ ካብ ፍቃቕ ናይ ማዕጾ እትረአ ብርሃን እንተሪኢኻ፣ ናትሊ ዓዲ ናብኣ ንኺድ ኢኻ ትብል። ብርሃን ካብ ጸልማት ይበልጽ። ብርሃን ህይወት እዩ። ብርሃን ምድሓን እዩ። እምበኣር ንምድሪ ስለምንታይ ኤሮጳ ጸልሚቱ? ግብ ዝበለ ጸልማት ኮይኑ። ሓሶት ፍልስፍና ከምቲ ብኣምሆይ ዝበልኩኹም ንምድሪ ኸዲንዋ። ደይ መደሚ ኢሎም ድማ ካብቲ መባእታ ቤት ትምህርቲ ነቶም ቆልዑ ሓሶት ምሂሮሞም፣ ዳርዊኒዝም ምሂሮሞም፣ ዲያሌክቲካል ማቴሪያሊዝም ምሂሮሞም፣ ናይ ኮሙኒስት መንፈስ፣ ናይ ማርክሲዝም ኣልዕል ኣቢሎም ሰብ ካብ ምድሪ ወፃኢ ምንም ከም ዘይብሉ ምስ ግኡዝ ዓለም ጥራይ እዩ ኢሎም ኣስሒቶሞም። ኩለን ኮሙኒስት ሃገራት ረኣይወን ግብ ዝበለ ጸልማት መሲሉ እቲ ፍልስፍና ንዘመናት ከይዱ ድሓርከ ወላ ሓደ ንወላ ሓደ ይጠቐመ። ንኢትዮጵያ ይጠቐመ፣ ንሩስያ ይጠቐመ፣ ንኣልባንያ ይጠቐመ፣ ንሩማንያ ይጠቐመ፣ ንኪዩባ ይጠቐመ፣ ንኤርትራ ይጠቐመ። ኣይጠቐመን። ቢግ ባንግ ቲዮሪ ኢሎም ፍጥረት ባዕሉ ሓደ መዓልቲ ነቲጉ መጺኡ። ሃንደበት ሓሶት። ዘፍጥረት እግዚኣብሔር ፈጢርዎ ንሰብ። ዘፍጥረት ሰማይን ምድርን ፈጢርዎ እግዚኣብሔር። ሓሶት። እሞ ኸዓ ኣማዛዚኑ ከይወስድ፣ ናይ ፈጣሪ እውን ኣሎ ኢሎም ከየቕርብሉ፣ ኣብቲ ጽጹይ ልቡ፣ ኣብቲ ጻዕዳ ልቡ፣ ኣብቲ ክመዝን ዘይክእል፣ ክፈርድ ዘይክእል ቆልዓ ሓሶት እናስነቑ ብሬንዎሽ ገይሮሞ። ሓሶት ኣብ ኣሜሪካ። ስለዚ ብኡ ቢሎም ምስ ሓለፉ ዩኒቨርሲቲ ናይ ኣሜሪካ ብምሉእ ክሓደ መሊኡ፣ ኤሮጳ ክሓደ መሊኡ፣ ኩሉ እምበኣር ኤሮጳ፣ ኣሜሪካ፣ ቻይና፣ ሩስያ፣ ካልእ ዓለማት ኩሉ ግብ ዝበለ ጸልማት፣ ግብ። ዕውራት ፍላስፋታት ዝጸሓፍዎ፣ ዕውር ንዕውር ተመሪሕዎ ድማ ተተሓሒዞም ገደል እዮም ዝጸድፉ። እንታይ ኣፍርዩ ፍልስፍናኦም? ሞራላዊ ውድቀት፣ ማሕበረሰብ፣ ሞራላዊ ምፍራስ፣ ሞራላዊ ሰረት ምፍራስ፣ ስድራ ቤታዊ ሰረት ብምሉእ ፍሪሶሞ። ሓዳር በታቲኖሞ፣ ወላድን ውሉድን ፈላልዮሞ፣ ንጽህና ኣባላሾሞ፣ ርኽሰት ብርኽሰት ኮይኑ ክሓዲ ገይሮሞ። ነቲ ብርሃን ሓቂ ክጻረር ገይሮሞ። ፍልጠት ብርሃን ህይወት ውሽጣዊ ከይቅበል ብቴክኖሎጂ ኣኽቢቦም ምንም ካብ ሓጢኣት፣ ካብ መርገም፣ ካብ ሸይጣን ከውፅኦ ዘይክእል ኣጨቢጦም ሰዲዶም። ሕጂ ዝገብሮ ዝጠፍኦ ሕብረተሰብ እዩ መሊኡ ዘሎ። እምበኣር እዚ ፍልስፍና እዚ ንሰብ ናብ ጸልማት ኣእትይዎ። እምበኣር ምድሪ ጸልሚት ኣላ። ኢሳያስ ዝብለኩም ዘሎ፣ እንሆ ንምድሪ ጸልማት ንምድሪ፣ ጣቓ ድማ ንህዝብታት የጎልብቦም። እሞ ከም ሎሚ መኻይን፣ ከም ሎሚ ቴክኖሎጂ የለን፣ ግን እግዚኣብሔር ዝሓዝነሉ ወለዶ። ኣብ ዓለም እንተኸድና ጸልማት ኢለ፣ ኣብ ኣህዛብ እንተኸድና ብጣዖታት ተታሒዞም ንርከስ ንብላዕ ንስተ ክብሉ ዝውዕሉ ጨምለቕለቕ ዝበሉ። ኣብ ሃይማኖት ተመጺናኸ ንቓል ኣምላኽ ምስ ሓሳብ ሰብ ሓዋዊሶም ሕውስዋስ ገይሮም ነቲ ሰብ ናይ ጸሓፍቲ ብርዒ ነቲ ጥዑይ ቃል ኣምላኽ ገልቢጥዎ እዩ። ኤርምያስ ምዕራፍ 8 ቁጽሪ 7ን 9ን፣ ኢሳይያስ ምዕራፍ 29 ካብ 9 ክሳብ 14። ምህሮ ባህሊ ሰብ እናምሃሩ ዘይኮነ እናገበሩ። ማርቆስ ምዕራፍ 7 ካብ 1 ስጋዕ 10። ስርዓት ሰብ ወሲኾም ንቓል ኣምላኽ ሓይሉ ስለ ዝኸልእዎ ብኹሉ ወገን ጸልሚትዎ ሰብ። ሓቂ ክርስቶስ እዩ። ሓቂ ሓራ የውፅእ። ብርሃን ሓቂ ይልውጥ። እዚ እንተዘይተቐቢልኩም ወጋሕታ የብልኩምን። እምበኣር ብዕውራት ፍላስፋታት፣ ብዕውራት መራሕቲ ሃገራት፣ ማርክስ ሌኒን ካልእ እውን እንተኾነ፣ እምበኣር ዓለም እግዚኣብሔር ይፈጢርዋ። ሰብ ክቡር ናይ እግዚኣብሔር ፍጥረት እዩ። ዓለም መጀመርታ ብኣምላኽ እያ ተፈጢራ። ቃል ብመጀመርታ ነበረ፣ ኩሉ ብኡ ኮነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን እዩ ዝብል ቃል ኣምላኽ። ዓብዪ ሃንደበታዊ ምቕልቃል ፍጥረት ሕስብ ኣቢሎም፣ ሕጂ ኸ ደኣ ከምኡ ዘይድገም፣ ዘይድገም ደኣ ሓንሳእ እንተ ደኣ ከምኡ ኮይኑ፣ ባዕሉ ዝኸውን እንተ ደኣ ኮይኑ፣ ሓሶት፣ ሓሶት፣ ሓሶት። እምበኣር ሞራላዊ ሰረት ኣፍሪሶም፣ ስድራ ቤታዊ ሰረት ፈሪሱ፣ እዚ ንሸይጣን ምቹእ ኮይኑ እምበኣር ጸልማት ዝፈትወሉ ወለዶ በዚ ምኽንያት እዚ። እምበኣር ኣሕዋተይ፣ እዚ ኻ ፈለጥና፣ እግዚኣብሔር ሎሚ ናብኡ ክንምለስ ብርሃን ክንፈቱ ይደልየና ኣሎ እሞ፣ ካብዚ ነውሪ እዚ ወፂና ርእስና ብጽድቂ ክንመርሕ ናብ ብርሃን፣ ናብ ክርስቶስ፣ ናብ ወንጌል ንምጻእ። ጉቦ ዝቕበል ኣዒንቱ ስለ ዝዓወረ ብርሃን ይጸልእ። ሓጢኣት፣ ምንዝርና፣ ርኽሰት ዝገብር ሰብ መታን እግዚኣብሔር ግደፍ ከይብሎ ብኡ ምእንቲ ክቕጽል ወንጌል ይጻረር። እምበር ጸልማት ኣብ ሓሳባትኩም፣ ጸልማት ኣብ ተግባርኩም እንተ ደኣ ኣልዩ፣ ስልጣን ጸልማት፣ ንሱ ድማ ሰይጣን ብግዲ እዩ ኣባኹም ክስልጥን። እምበር ግብሪ ጸልማት ደርቢና ኣጽዋር ብርሃን ንልበስ ዝበሎ ኣንቢበ ክንውድእ ኢና። ብድሕሪኡ ንሕሙማት ክጽሊ እየ። እምበር እዛ ዝብለኩም ዘለኹ ግብሪ ጸልማት ደርቢና ኣጽዋር ብርሃን ንልበስ ኢልዋ ዘሎ ኣብ ምዕራፍ 11 ካብ 10፣ ምዕራፍ 13 ካብ 11 ክሳዕ መወዳእታ። ምድሓን ካብቲ ዝኣመናሉ ግዜ ሕጂ ኣዝዩ ናባና ቀሪቡ ኣሎ እሞ፣ ሕጂ ካብ ድቃስ እትበራበሩሉ ግዜ ከም ዝበጽሐ ነዛ ዘመን ፍለጥዋ። ለይቲ ሓሊፉ መዓልቲ ቀሪባ እያ እሞ፣ ግብሪ ጸልማት ካባና ደርቢናስ ኣጽዋር ብርሃን ንልበስ። ከም ብመዓልቲ ብቕንዕና ንመላለስ፣ ብጓይላን መስተን ኣይኮነን፣ ብምንዝርናን ዕብዳንን ኣይኮነን፣ ብባእስን ቅንኣትን ኣይኮነን። ንጎይታና የሱስ ክርስቶስ ደኣ ልበስዎ እምበር፣ ነቲ ሓልዮት ስጋ፣ ስጋ ክትሓልዩ ክትብሉ መለዓዓል ትምኒት ኣይትግበርዎ ይብል ቃል ኣምላኽ። ዝወድሓንኩም። ስለምንታይ እዮም ሰባት ካብ ብርሃንሲ ጸልማት ዝፈተው? ግብሮም ምእንቲ ኸይግለጽ። ብንስሓ ተመጺኦም ግና እግዚኣብሔር ብርሃን እዩ፣ ይልውጦም ብርሃን ይኾኑ። ቀደም ጸልማት ነይርኩም ኢኹም፣ ሕጂ ግና ብርሃን ኢኹም ይብል መጽሓፍ ቅዱስ። ብርሃን ትኸውን፣ ጓል ብርሃን፣ ወዲ ብርሃን ክትከውን። ብብርሃን እመን፣ ንሱ ድማ የሱስ ክርስቶስ። ኣሜን። ንጸሊ እምበኣር። ጎይታይን ኣምላኸይ፣ በዛ እዋን እዚኣ ንዓኻ ኣሚኖም ኢደይ ኣብ ዘንበርኩሉ ዘይቲ ለኽየ፣ ካልእ እውን እንተኾነ ማይ እውን ቀሪበ እንተ ደኣ ኣልየ ኮይነ ዝብሉ እሞ፣ ንዓኻ እምበር ነቲ ማይ ዘይኮነ፣ ንዓኻ እምበር ነቲ ዘይቲ ዘይኮነ፣ ትኽእል ኢኻ ኢሎም ልቦም ናባኻ ዝሰቕሉ፣ ሕጂ መርገሞም ክስበር፣ ሕጂ ሕማሞም ክቕንጠጥ በኢየሱስ ስም፣ ካብ መንበስብስቶም ክሳዕ ከብዲ እግሮም በኢየሱስ ስም ሕማሞም ይቀንጠጥ፣ በኢየሱስ ስም መርገሞም ይሰበር፣ በኢየሱስ ስም ጸልማቶም ይገፈፍ፣ በኢየሱስ ስም መግነዞም ይበተኽ፣ ማእሰሪኦም ይበጠስ፣ ጅማውቶም ይፈታሕ። ኣብቲ ዘንበርዎ ኢዶም ሕማሞም ሓዊ እግዚኣብሔር ይብልዓዮ። ናይ ውሽጢ ድዩ ናይ ደገ፣ ናይ ደም ድዩ ናይ ኩሊት፣ ናይ መዓንጣ፣ ናይ ማህፀን ድዩ ናይ ልቢ፣ ናይ ዒንቲ ድዩ ናይ እዛን፣ በኢየሱስ ስም ኣብቲ ዝሕመም ዘንበርዎ ኢዶም ሽምካ በዓል ስልጣን እዩ፣ ሽምካ ፈዋሲ እዩ። ብስም የሱስ ተፈወሱ፣ ብሽም የሱስ ተፈወሲ፣ ብስም የሱስ ክርስቶስ ንኽብሪ ኣምላኽ። ኣሜን። ተስኡ፣ ዘይትገብርዎ ግበሩ። ዝወድሓንኩም። ኣሜን።